ጎይታዬ ሰብ ግበረኒ ሰብ ክሓዝን ከሎ ዝሓዝን ሰብ ከልቅስ ከሎ ዘልቅስ ሰብ ክጉህ ከሎ ዝጉሂ ሰብ ክከላበት ከሎ ምክልባቱ ዝሕስበኒ ሰብ ክሃልቕ ከሎ ምህላቑ ንሕሊናይ ዝትንክፍ ሰብ ሕማቕ ክረክብ እንከሎ ውሽጠይ ዝትንክፍ ናይ ሰብ ውድቀት ናተይ ውድቀት ምዃኑ ዝሓስብ ናይ ብጻይ ጥፍኣት ናተይ ጥፍኣት ምዃኑ ዝግንዘብ ናይ ሓወይ ሞት ናተይ ሞት ምዃኑ ዘስተብህል ኣምላኸይ ግበረኒ ኦ ኣምላኸይ ነቲ ደንዳኒ ዝኾነ ልበይ ኣብ ሓዘን ናይ ሓው ዝስሕቕ ብሞት ናይ ሓው ዝላገጽ ብውድቀት ናይ ሓው ዝሻድን ብብኽያት ናይ ብጻዩ ዝላገጽ ዝኾነ ልቢ ካባይ ያርሕቐለ እግዚኣብሔር ኦ ኣምላኸይ እቲ ብኣምሳልካን ብኣርኣያኻን ዝፈጠርካዮ ከማይ ፍጡር ሰብ ከም ሰብ ኮይነ ክሓሊ ከም ሰብ ኮይነ ክሓስብ ሰብ ክኸውንሲ ኣምላኸይ ለውጠኒ ኦ ኣምላኸይ ንስኻ ካባይ ዝረሓቕካ ሰብ ምዃን ምስ ገደፍክዎ ኢኻ ንስኻ ካባይ ዘልገስካ ኣብቲ ዝሕዘን ክሕጐስ እንከለኽ እዩ ኣብቲ ዝሞተሉ ሰብ ክስሕቕ እንከለኹ ሽዑ ኢኻ እግዚኣብሔር ካባይ ዝረሓቕካ እሞ ኣምላኸይ እቲ ሰብነተይ እቲ ሰብኣውነተይ ከይጠፍአ ካባይ ከልገሰ ኸሎ ጐይታዬ ሰብ ኮይነ ክርከብሲ ሰብ ግበረኒ ከም ሰብ ክሓስብ ለውጠኒ ናትካ ውዕለትካ ኸስተንትን ክቡር ኮይነ ከም ዝተፈጠርኩ ከስተብህልሲ እግዚኣብሔረይ ኦ ጐይታ ለውጠኒ ኦ ኣምላኽ ናባኻ ኣንቃዕረረ ክልምን እንከለኹ ገጽካ ክደሊ እንከለኹ ምለሰለይ ኦ ኣምላኸይ ነቲ ብኽፍኣትን ቢቕምን ብበቀልን መሊኡ ናይ ሰብ ነገር ረሲዐ ኣራዊነት መንፈስ ለበስኩ ናይ ሰብ መንገዲ ገዲፈ ብመንገዲ ጥፍኣት ዝተጓዓዝኩ ኣምላኸይ ንስኻ ቀዳማይ ስለ ዘይሰራዕኹ የሞ ጐይታዬ ንዓኻ ቀዳማይ ክሰርዕ ሰብ ክሓዝን ከሎ ክሓዝን ክበኪ ከሎ ክበኪ ከልቅስ ከሎ ኸልቅስ ክወድቕ እንከሎ ውድቀቱ ዘይኮይኑ ክሐጉሰኒ ዘይኮነስ ክሕዝነኒ ከም ዘለዎ ትገብር ንስኻ ኢኻ እሞ ኣምላኸይ ቀይረኒ ርድኣኒ በቲ ሓያል ስምካ በቲ ቀያሪ ስምካ በቲ ለዋጢ ስምካ በቲ ደንጋፂ ስምካ በቲ ንድኹም ዘበርትዕ ሰጨነቐ ዘረጋግእ ንዝወደቐ ዘተንስእ ሓያል ስምካ ጐይታዬ ርድኣኒ ዘለዓለም ዓለም ኣምላኸይ ሰብ ግበረኒ